እወ። ሶሪ ሰመረ ሓወይ። እሞ ይጥዕመካኒ ማለት እዩ። ናባኻ እናመጻእኩ እንድየ ንእሽተይ ስራሕ ረኺበ። ሕውነት ቀንጠብጠብ ኣይተፍቅድን እያ። ኣንታይ ኢኺ ንስኺ ጓለይ? ዘይኣመልኪ ክትናፈቒ ኢልክስ ብኣ ጌርኪ ጥፍእ ትብሊ? ንስኺ እሞ በይትናፍቒ እምበር፣ ከምኡ እዩ ነይሩ መሓዛይ መዓረይ። ኪድ ደማ ምዕሩኽልካ። ዋ፣ ኣንታ ተኾንካ? እንታይ ትገብር ኣለኻ? አ? እንታይ መረጋገጺ ስለ ዝሓዝና ኢና እሞ ኣብ ሓደ መደምደምታ ክንበጽሕ? ጠባይ እኮ መሰረታዊ ነገር እዩ። ጠባዩ ጥዑም እንድሕር ኮይኑስ፣ ኣቲ ስቕ እንዶ በሊ። ገርመካ ካባኹም ምስ ተፈላለና ጠቕላላ እያ ካብቲ ኣርእስቲ ምውጻእ ኣብያትኒ ኤልሳ። ስቕ ኢልካ ድዩ? እስከ እስከ ገጽ ከማን ከይትቦም። ንገርሖም ፈረቓን እምበር። ስምዓኒ እንዶ፣ ንሰብ ካብ ገኒሕካ ኣረዲኻ ክትእርሞ ከለኻ እዩ ዝሓሸ። ስማዕኒ እንዶ እስኻ፣ እንታይ ኢኻ ትገብር ዘለኻ? ኣምሒሩለይ ኢልካ ዲኻ? እህ፣ እንታይ ገይረ? ኣንታ ስምዓለይ እባ፣ እንታይ እየ ገይረ ከኣ እብል? ዮሴፍ፣ ሕጂ ምክልኻል ዘይኮነ ምእራም እዩ ዘድልየካ። ሕጂ ንሕና እዝን እዝን ጌርካ ኢልና ነቲ ኮነ ኢልካ ዝገበርካዮ ትፈልጦ ነገር ክንደግመልካ ጽቡቕ ኣይኮነን። ዮናስ፣ እታ ጓል እኮ። ኣታ ብዛዕባ እዛ ጓል እዚኣ ወላ ሓንቲ ክትዛረብ ከይትፍትን። ኣንታ እሞ። ከም ከብዲ ኢደይ ጽቡቕ ገይረ ስለ ዝፈልጣሲ ዝኾነ ከተማኻኒ ከይትፍትን። እንታይ ትፈልጠላ ኣለካ? ሓንቲ ጠልጣል ኒና ምዃና ፈልጣ። ንዓባ ሰሎሞን፣ ስቕ ኢልካ ኣይትዘናጠል። ሰብ እኮ ናቱ ክብረት ኣለዎ። ኣግደፈና እንዶ፣ እንታይ ክብረት ኣለዋ እዚኣ? ቀደም ክብረታ ሸይጣ ዝበልዐት። ዋ፣ ሕጂ እኮ ብዛዕባ ናታ ክብረት ሚዛን ምህላውን ዘይምህላውን ኣይኮነን ዘገድሰና። ዋ። ናትካ ክብረት እዩ ዘገድሰና። እንታይ ዓይነት ሰብ ምዃና ክትፈልጥ እንድሕር ደሊኻ ከኣ ኩሉ ዘርዚረ ክነግረካ እኽእል። ስምዑኒ እንዶ፣ ኣነ ዘለኽዎ ህይወት ኣይትፈልጥዎን ዲኹም? እንታይ? እንታይ እንዶ ኣይትበለኒ። ኩላ ግዜ ንዕለሉ ጉዳይ ደይኮነን። ኣግደፎ እንዶ፣ እዚ እሞ ክትበልዓኒ ዝደለኻ ኣባ ጉምባሕሲ ዛግራ በላ እዩ ዘስምዕ። ነዚ ዘሕልፎ ዘለኹ ህይወት ትብሎ ዘለኻ ብኸመይ ተዕርዮ ደኣ ኢኻ ክትሓስብ ዝግብኣካ እምበር መሊስካ ዝዘርጎ ጉዳይ ትገብር? የስ። ንሓደ ተባላሽዩ ኣሎ ኢልካ ዝኣመንካሉ ነገር እኮ ከመይ ገይሩ ክዕረ ከም ዘለዎ ኢኻ ክትጽዕር ዘለካ እምበር መሊሱ ዘበላሽዎ ነገር ትፍጽም ዲኻ? እምበርከ እቲ ወሪድኒ ትብሎ ዘለኻ ጸገም ይውሓድ ይዕበ ምስ ዝኾነ ሰብ ዘሎ እዩ። ንዕኡ ከም መመኽኔታ ተጠቒምካ ግን ኣብ ህይወትካን ህይወት ቤተሰብካን ዓቢ ስምብራት ክገድፍ ዝኽእል ጉዳይ ትገብር? ውሕጅ እንዳሰሓቐ እዩ ዝወስደካ ጆሲ። እዚ ነገር እዚ ኸኣ ጥዑም ጥዑም እንዳጠዓመካ እንዳመቀረካ ኢኻ ትሽከል። ኣብ ሰልምን ዓዘቕትን ምስ ተሸኸልካ ኸኣ ንምውጽኡ ቀሊል ኣይኮነን። ኣወጻጽኡ ከም ኣተኣታትውኡ ከይመስለካ። ተጠንቀቕ። ዋት? ብዛዕባኡ ክሓስብ እኮ እየ ከይደቀስኩ ሓዲረ። መመሊሱ እኮ እዩ ዝገርመንን ዘሕርቐንን ዘሎ። መርመም እንድዩ። ኣቲ ኺዲ ኢልና ደሞ ኸኣ ነታ ቲቲ ክንነግራ። እዋ። እዋ፣ እዋ። ካብኡ ሓሊፉ ዶ እንታይ ክገብር እዩ? እዋ፣ ይሓርዳ እኮ እዩ ዘሎ። እኳ ደኣ ብጎዲም ካራ። ንዓኣ እንተ ደኣ ነጊርናያ ኸኣ እሞ ሓዊ ክእጎድ እዩ። ቃል ቃል በል። ጥዑይ እናመሰለ ዶ ደኣ እሞ ንዓኣ ምስክነይቲ ኣብ ረመጽ ክጠብሳ ሓይሽ? ደሓን ደሓን ኤልሳ ሓፍተይ። በዓል እከይ ተግባር እኮ እታ እከይ ተግባሩ ኣይትሰዶን እያ። ኦይ፣ ክፉእ ሰብ ተኸይከውን ኢልክዮ ኢኺ። መስጣ ቲቲ ትበሃል ኣውረዶ ነዝሲ። ጨናዊ። ንዓኣ ከም ማይ ድመልአ ፊስቶ ገዛ ኮፍ ኣቢሉሲ ምስ መሓዛኣ ክዕንድር። ዋ፣ ናይዚ ንበይኑ እኮ ኢኻ። ወይ ኣነ ገረ መስቀል ኣነ። ኣታ ገሪ፣ ርስዓያ፣ እንታይ ኮንካ? ኣንታ እምበር ደሎ ብለካ ይስኻ። ከመይ ኣቢለ እየ ዝርስዓ? እንታይ ከመይ ኣቢለ ደኣ? ርስዓያ፣ ከም ዘይናትካ ረኣያ። እቲ ኣውራ ኣውራ ንዓይ ዘተሓሳስበን ዘሎ ትፈልጥ ዲኻ? ንዓይ ንገረ መስቀል ረኺባስ እንታይ ዳና ሓቢጥዋ እያ ትኣቢ ዘላ። እዚ እሞ ንዓኣ ምልከት። ኣነ ገረ መስቀል ኣነ ዝእበ ሰብ ድየ? ከምኡ እሞ ክትብል ኣይትኽእልን ኢኻ። እንታይ ኮይነ ዘይብላታ? እንታይ ግዲ ጎድለኒ? ብዛዕባ ምጉዳልን ዘይምጉዳልን እኮ ኣይኮነን። እንታይ ደኣ? ኣታ ገሬት ኢኻ ኮንካ። ተዛረብ። ኣንታ ሕጅስ እምበር ብሓይሊ ደሊኻዮ? ዋ። ኣይትስሓቕ እንዶ። ንዓይሲ እንታይ ይጎድለኒ እኮ እየ ዝብለካ ዘለኹ። ንዓኻ ደኣ እሞ እንታይ ይጎድለካ እዩ? ነብስኻ ህጡር፣ ጁባኻ ህጡር። እንታ ዳና ደኣ እሞ ከፊእዋ። ኣይትርብሕ ኢልዋ። ዋ። ኣይትርብሕ ኢልዋ እወ። ድህልቲ፣ ድህልቲ ወ ድህልቲ። በቃ ድህልቲ ኢልካ። ድህልቲ ወ፣ እሱ ኸማን ውሒድዋ። ድህልቲ ወ ድህልቲ። ድህልቲ ተትኸውን ከኣ እሞ ከምዚ ገይራ ሓወጭወጭ ኣይመበለትካ። ኣንታ ወደይ፣ ገለ ኣለዋ ምህላውሲ። ማሚ፣ ኣቲ ማሚ፣ እቲ ዝለኣኽክኒ እኮ ረሲዐ። ውይ፣ እዚ ርእስኽሲ እንታይ እዩ ድሕዝ ዘሎ? ኣቲ ማሚ፣ እንታይ ኮንኪ ኢኺ? ረሲዐ እኮ እየ ኮይነ። እንታይ እሞ ንገርኒ? ኪሎ ጥሑን ስጋ፣ ኪሎ ካሮት፣ ኪሎ ባምያ፣ ኪሎ ቤርበሮነ። እውይ፣ ኣቲ ማሚ፣ ንሳ እኮ እያ ረሲዓትኒ። ኪድ በል፣ ኪድ፣ ኪድ። ኣቦኺ ይመጽእ። ቀልጥፊ፣ ቀልጥፊ ሰዋለይ። ኣንታ ወዲ፣ ካንርኢ ምስ ኣበልኳሲ፣ ከምዛ በርቂ ዝወቕዓኒ ካኹም እብለካ ኣለኹ። ስንጥቕ ኢለ፣ ስንጥቕ፣ ስንጥቕ ኢለ እብለካ ኣለኹ። ኣየ ገረ ዓርኪ፣ እንታይ ትብል ወደይ? ትሰንጥቕና፣ ትሰንጥቕ። እንታይ ዶ ገዲፋትለይ? እዋይ ዓርከይ መዓር፣ ሓቅኻ እንዲኻ ደኣ። ሓቀይ እምበር እንታይ ደኣ? ንስኻ እኮ ጸወታ እዩ ዝመስለካ ዘሎ እዚ። ኤሄ፣ እንታይ ዋዛ ክመስለኒ እታ ገሬ? ይመስለካ ኣሎ እምበር። ክስሕቕን ክጫረቕን እንድየ ዝርእየካ ዘለኹ። ኖ፣ ኖ፣ ኖ። ሓቂ ሓይሽ፣ ኣነ እንታይ ክብለካ ደሊ ኣለካ ምሽ? እንታይ እዩ? ኣታ ገሬ። ኣንታ እንታይ ኢኻ ወደይ? ስቕ ኢልካ እንተዛረብ ዕንክልል ትብል ስቕ ኢልካ? ኖ፣ ኣነ ዝብለካ ዘለኹ እኮ። ወዲ ክስበሊ ገለ ጸገም ሒዙልና ደኣ ይምጻእ እምበር፣ ሓንቲ ጓል ሒዙ ረኺበ እየ። እንታይ ጓሉ? እንታይ ጓሉ ደኣ? መተዓብቱ እምበር እንታይ? እዋ። እወ። ካልእ ደኣ እንታይ ቁም ነገር ኣለዎ ድዩ? እሱ እኮ እዩ ዋኒኑ። ደሓን መባልዕቱ ትኹን። ኣይ፣ ነዚ ዓጢነ ነዚሲ ቁም ነገር ክገብር ኢልኪ ዲኺ መባልዕቱ ትኹን ትብሊ? መባልዕቱ ትኹን እወ። ደሓር ከኣ እንታይ መጺእዎ እዩ ዓጢነ ዝኸውን ትወደይ? ዓጢነ ተትኾን ዶ ደኣ ሒዙ ርኢኻዮ? እዚ ደኣ ቀንዲ ስራሕን ተግባርን ናይ ዓጢነታትን። ምስ ደቂ ኣንስትዮ ዕግንግን ምባል ዓጢነታት እምበር ሰብኡት ደኣ ኣበይ ከርክብሉ? ደሓን፣ ደሓን፣ ደሓን። እቲ ወደይ ንኹሉ ከረኻኽበሉ እዩ፣ ከርክበሉ እዩ። ገሬ፣ ሓደ ነገር ዘይተረድኣካ ዊን ከተስተብህለሉ ዝግብኣካ ነገር ኣሎ። እንታይ እዩ ንሱ? ማለትሲ? ኣንታ ክንደይ ማለትሲ ማለትሲ ትብል ዚሕኻ ወደይ? ማለትሲ ከይበልካ ዶ ኣይኮነልካን? ባዕ! ገረመስቀል፣ ተረድኣኒ እባ። ኣነ ዝብለካ ዘለኹ እኮ። ገለ ዶ የልካኒ? እንታይ ግዲ ኢልካኒ ኢኻ? ኦ፣ ኣንታ ምዝራብ እምበር ከሊእና ሕጅስ? ኣንታ ምዝራብ ከሊእኻና ኣይትበል። እስኻ ኢኻ ሸንኮለል ትብል ዘለኻ። ስማዕ እሞ፣ ስማዕ። እስኻ በዓል ጸጋ ኢኻ። ገንዘብ ኣለካ፣ ንብረት ኣለካ፣ ካልእ ኣለካ። ፍቕሪ ግን ብገንዘብ ትገዝኦ ወይ ትሽምቶ ነገር ኣይኮነን። እንታይ? ምፍታው ዝበሃል ነገር ኣሎ። ኣነ እሞ እንታይ ደየ ይፍትለን? ኦ። ወይ ትበል። እንታይ ደየ ይፍትለን እብለካ ኣለኹ። ሓጺር ድየ፣ ክፉእ ድየ፣ ስኡን ድየ፣ ዓሻ ድየ? እዚ ኸኣ እስከ በለኒ። ኣታ ገሬ፣ እንታይ ኢኻ ከተዛርበና ደሊኻ? እንታይ ከተዛርበና ደሊኻ ኣይትበል፣ ተዛረብ። እንታይ እሞ ክብለካ? እንድዒ፣ ምዝራብ ከሊእኻና፣ ምዝራብ ከሊእኻና ዶ ክትብል ኣይጸናሕካን? ኤቲ መሓዝቼ። ኣለናልኪ። እንታይ ኣሎ ሓድሽ ነገር? ሓድሽ የለን። ኩሉ ኣረጊት እዩ። ቁሩብ ደኣ። ዘይሰማዕክዮ ነገር ኣሎ ድዩ? መን? ኣነ? ወሪድኒ። ኣነስ ቁሩብ ከ ገለ ኢልክኒ ኢለ እየ። ኖ፣ ኣነስ ብዛዕባ እቲ ብቐዳማይ ነዕልለሉ ዝነበርና ጉዳይ እንታይ ኣሎ ሓድሽ ነገር ማለት እየ። እውይ፣ ኣንቲ ዘይትገድፍኒ ኢኺ ንስኺ። ኣቲ ነዚ ወዲ እምበር ፈንፊንክዮ ሜትኪ? ትፈልጥኒ እንዲኺ እሞ ንዓይ። ኣነ ንዘይኣምነሉ ነገር ከፈንፍነኒ መዓት እዩ። እሞ ክሳብ ክንደዚ ዘፈንፍነኪ ዘሎ እንታይ እዩ? ዋ፣ ኣቲ ንባዕልኺ ሕቶ ተደጋጊምኪ እኮ ንዓይ ዘረባ ከም ደጋግም ጌርክኒ። ሓንሳብ ነጊረኪ እንድየ። ኦ። ሓራ በለ እዩ። ካብ ምስዚ ምምርዓው ዋላ ከይተመርዓኹ ክተርፍ ይሕሸኒ። ዋ፣ ክሳብ ክንድኡ? እንታይ ደኣ፣ ካብ ደስ ምስ ዘይበለካ ሰብ ምምርዓው፣ ካብ ሓደ ደስ ዝብለካ ሰብ ወሊድካ ትራንኩል ህይወት ከተሕልፍ ሓይሽ። በቃ። ያ፣ ኣብ ዓለም ውላድ እዩ ዝድለ። ትወልድ በቃ። ዋ፣ እቲ ሓዳር ናብራ ገለኸ? ኣንቲ ሓፍተይ፣ ሓዳር እትረፍ ዶ ምስ ዘይፈተኻዮ ሰብ፣ ምስ ትፈትዎ ከማን ህውከት እዩ። ትፈልጢ እንዲኺ፣ ብዘይ መጠን እዩ ኣሳሪ። ናጽነት ገለ ዝበሃል የብልካን። ናይ ምንታይ ናጽነት? ድላይካ ናይ ምዃንን ናይ ምግባር። ኣነ መቸም እዛ ትብልያ ዘለኺ ፈጺመ ኣይሰማማዓላን። ኣቲ ንስኺ ደኣ ካብ መዓስ ከ ተሰማሚዕኪ ትፈልጢ? ፎርማኺ እምበር ውሽጥኺ እኮ ካብዘን ኣዴታት ኣይትሕሽን ኢኺ። ኣበይ እሞ? ኣዴታትና እኮ ሰብ ክብረትን ወግዕን እየን። ኣነ ኸዓ ሓዳር ክብረት ምዃኑ እየ ዝፈልጥ። እምበር ከምዚ ንስኺ ትብልዮ ዘለኺ ማእሰርቲ ዶ ጸቕጢ ዶ ዝበሃል ኣነ ፈጺመ ኣይኣምነሉን እየ። ውይ፣ ኣታ ኣነ ንዓኺ እንታይ ዝገብረኪ? ኤይ፣ ተኾንኪ ዝሰማማዓካ፣ ተኽብሮ ዘኽብረካ ሰብ እንተ ደኣ ረኺብካ፣ ሓሳብካ ተካፍሎ፣ ዝኸብደካ ነገር ዘቃልለልካ ሰብ ረኺብካ ኣለኻ ማለት እዩ። ህይወት ከኣ ተመላሊእኻን ተወሓሒጥካን እዩ ዝኽየድ። ሼሪ በቃ። ኣቲ ከምኣቶም ዓይነት ሰባት ደኣ እሞ ብይርከቡ። ስቕ ኢልክስ ከይትህትትና። በጃኺ ግደፍና ዋእ። ሄሎ ቲቲየ። ኣንቲ ዮርዳ፣ ደሓን ዲኺ ደኣ? ደሓን እየ። እዋእ፣ ከምኡ ድዩ ደኣ ዝግበር? ክድውለልኪ ኢልኪ ስልም? እዛ ሞባይለይ እንድዩ ኸኣ ሕሳብ ዘይነበራ ኮይኑ ጓለይ። ዋእ፣ ዋላ ሚስኮል ዘይትገብሪ ነበርኪ? ባዕለይ ምደወልኩልኪ እንዴ። ከመይከ? ኣለናልኪ። እንታይ ናብራ ኣለዎ ኢልኪ ኢኹም? በቃ? ኣይተመሓየሸን? እንታይ ክመሓየሽ ደኣ? መሊሱ ገይድዎ እምበር። ዋእ። በቃ፣ ሕጂ እሞ ኸኣ ዳርጋ እዚ ገዛ ገዲፍዎ እዩ ዝበሃል። ኣይበልዕ ኣይሰቲ። ዋይ፣ ኣንቲ እዚ ደኣ ኣብዚሕዎ እንድዩ። ንስኺ ኸኣ ኣመና ለምሊምኪ ትቲቲ ሓፍተይ፣ ዋእ። እንታይ እሞ ክገብር ዘለኒ እቲ ዮርዳ? ዋእ፣ ልክዕ ልክዑ ተስምዕዮ። ሓሰኻ ደንበስ ናብ ዝለምለመሉ። ስለ ዝለምለምኩሉሲ ከም ድላዩ ክጻወተልኪ? ወይለከ እንታይ ኣምጽኦ የቤደለ እዩ እዚ? እንድዒ ጓለይ ሎምስ ዝብሎ ከምኡ ኣጨኒቕኒ። ወረ ጸቕጢ ገለ ከይትገብሪ ቲቲየ። እዚ ከምዚ እኮ ሕማም እዩ። ኣንቲ እንታይ ዶ ተሪፍኒ እዩ? ሓደ ሓደ ግዜ እኮ ንበይነይ እየ ዝዛረብ። ኤ፣ ተጠንቀቒ መሓዛይ መዓረይ። ልዕሊ ጥዕናኺ ዝመጸኪ ነገር የለን። ወረ ምሳኺ ክዛረብ ከለኹ ይሓይሽ እምበር፣ ኣቲ ሓንሳብ ሓንሳብ እኮ ከመይ ድየ ዝኸውን? እዛ ርእሰይ ፍልጽ እያ ክትብል ትደሊ። ውይ፣ ኣቲ ዮርዳ ሓፍተይ፣ ዘይትመጽኒ ግዳ። ሕራይ ክመጸኪ እየ ቲቲየ። በጃኺ ምጺ። ወይ እንታይ በጃኺ ደልየሉ ክመጸኪ እየ። በቃ ሕራይ፣ ሕራይ፣ ቻው መዓረይ። መጻኹ፣ መጻኹ መዓረይ። ኣነ ከምታ መጀመርታ ዝበልኩኺ፣ እንተረሳዕካያ ይሓይሽ እዩ ዝብል ምኽረይ። ክላእ ትም በል፣ ረስዓያ ንምባል ደኣ እንታይ ምኽሪ ደልየልታ? ንዓይ መቸም ከምኡ እዩ ዝረኣየኒ። ከመይ እዩ ከምኡ ዝርድኣካ? ኣብ መንጎ ክልቴኹም ዘሎ ፍቕሪሲ ኣይተመዓራረየን እብለካ ኣለኹ። ኦይ! ነዚ ዶ ድማ ኢኻ ዓየርና ነመዓራርዮ ወደይ? ኦይ፣ ሕራይ ደሓን። ከኣል ተኾይኑ ጽቡቕ። ደይከኣል ደሎ እዩ። ዘይከኣል ከም ዘየለ ጥራሕ ፍለጥ። ክፍለ! ኢለ በለኒ። ዝገበርኩ ገይረ ኣብ ኢደይ ጨቢጠ ኣብ ገዛይ ተዘይእትያ ገረ መስቀል ኣይኮንኩን። ገረ መስቀል፣ ንዓባይ ትጋገ? እንታይ ጌጋ ኣለኒ? ዝደለኻዮ ነገር ክትረክብ ክትጽዕር እኮ ንቡር እዩ። ጽቡቕ እንዲኻ ዘለኻ። ንዝደለኻዮ ነገር ጽዒርካ ንኽትረክብ ንቡር እኳ ተኾነ፣ ነገራት ግን ይፈላለዩ። ከመይ? ንኣብነት፣ ሓዳር ብናይ ሓደ ወገን ጻዕሪ ወይ ከኣ ብናይ ሓደ ሰናይ ድሌት ዕዉት ኣይኮነን። ናይ ክልቴኻ ድሌት፣ ናይ ክልቴኻ ስጥመት፣ ናይ ክልቴኻ ውህደት የድሊ። ኣይመስለካን? ደሓን፣ ደሓን፣ ደሓን። ቅድም እሞ ንሳ ትስለል፣ እዚ ትብሎ ዘለኻ ቀስ ኢሉ ዝመጽእ እዩ። እሳ ተትሰልል ደኣ እሞ እንታይ ደዛርብ ኣለና? እሳ ብዘይምስላላ እኳ እንደዛርበና ዘሎ። ክሰልል እያ ግዲ ይብልካን ደሓን። ደሓር ከኣ እኮ ጓል ኣብቲ ፈለማ ገጨብጨብ ክትብል ንቡር እዩ። ትም ኢላ ሕራይ ኣይትብልን እያ። ገሬ፣ ሓዳር ክትብል ከለኻ እኮ ርሑቕ ኢኻ ትሓስብ ዘለኻ። ንርሑቕ ጉዕዞ ንኽትጓዓዝ ከኣ ስንቂ የድልየካ እዩ። ስንቂ ናይቲ ብሓባር ህይወት ትጓዓዞ ናብራን ሓዳርን ፍቕሪ እዩ። ብዘይ ፍቕሪ ትምስርቶ ሓዳር? ኣንታ እንታይ ኢኻ ወደይ? እዘን ኩለን ኣዴታትናሲ ነቦታትና ፈትየንኦም ድየን ተመሪዐንኦም? እሞ ሽዑን ሕጅን ዶ ሓደ እዩ? ክላት እምበር፣ እዚአንስ ደቀን ዶ ኣይኮናን? ኣታ ገሬ፣ ደቀን ደኣ ይኹና እምበር፣ ብደረጃ ፍልጠትን ንቕሓትን ነንበይነን እየን ንብለካ ኣለና። እዚአን እኮ ተማሂረን እየን፣ ርእየን እየን፣ ፈሊጠን እየን። ተዓሚተን ዝጓዓዛ ሰባት ኣይኮናን። ክላት እምበር፣ ኣእምሮኻ እዩ ተዓሚቱ ደሎ እምበር፣ ኢዳን ቆፎኣን ምስ መልኣላ ግዲ እንታይ ክትብል እያ? ዝደለየቶ ክትረክብ እያ። ንሰብ ክንዩ ግዲ እንታይ የድልዮ? ባዕ! ደሓን በል። ደሓን ይኣኽለኒ። ወዲ ፎርምኡን ገለ መሊኡ ልክዕ ከም በዓል ሮቤል ክኸውን ኣለዎ። ኢሂ ተኾንኪ፣ ሓቀይ እንድየ እሞ። የቐንየለይ መሓዛይ መዓረይ። ኣንቲ ዝላገጽ ዘለኹ ዝመስለኪ ዘሎ? ዋቲ እንድዕልኪ፣ ዋዛኽን ቁም ነገርክን እንዲ ሕውስውስ ኢልኒ። ዋ። ቴንክ ዩ መሓዛይ መዓረይ። መጌነት ምሻ፣ ሪስካ። ኣስኮር! ኣታ ሳሰ ግደፎ ትገብሮ ዘለኻ። ስማዕ እንዶ፣ ገመይ ኢኻ ዘለኻ ምዛ ቆልዓ? መን ቆልዓ እዚኣ? ንሳ እታ ስኒት እምበር መንዳ? ክላ! ዋ። እንታይ ማለት እዩ ክላ? ሳክት እያ በጃኻ፣ ሳክት። እንታይ ማለት እዩ ሳክት? ሳክት ደኣ ሳክት። ሳክት እሞ እንታይ ኢኻ ክትብሎ ደሊኻ? በቃ ሳክት። ማለት ሲ? ትማል ትማል ደይኮንካን ተኣምር ዝኾነት ቆልዓ እያ ዶ? ፍልይቲ ፍጥረት እያ ዶ? ከምኣ ዝኣመሰለት ቆልዓ ርእየ ኣይፈልጥን እየ እንዳበልካ ትህድደና ዝነበርካ። በቃ እዚ ኩሉ ንሳክት እዩ? ኣታ እሞ ሽዑ ከምኡ ኮይና ትስምዓኒ ነይራ። ሕጂ ኸኣ ሳክት ኮይና ረኺበያ። በቃ? በቃ፣ ተወዲኣ። ቀልጢፍካ ኣይትንኣድ፣ ደሓር ምሕማዩ ከይጽግመካ ዝበሃል ምስላ ኣይትፈልጦን ዲኻ ነይርካ ኮንካ? ኣታ ከመይ ኢኻ ንስኻ ክንደይ ከምዚ ኣዳገረገረ ክትብል ኢኻ? ባታ ሳክት ኢላካ ምሽ? በቃ ሳክት እያ። ዘይትገድፈና? በቃ፣ በቃ። ፈረገና እስከ ንዓና በጃኻ። ሳሶ ክትህወኽ መዓት ኢኻ። እንታይ ገደሰካ? መዓሾ፣ ከመይ ቀኒኻ? ደሓን ዶ ቀኒኻ? እታ ትጥዕድ ኣለኻ? ደሓን እየ፣ ይመስገን፣ ወይ፣ ይመስገን። ተጣፊእና ወዲ፣ ንሕናስ ጎረባብቲ ዶ ክንበሃል ኢና? ደሓን ደመት ሓፍተይ፣ ልቢ ይርሓቕ እምበር ደሓን፣ ጎረባብቲ ሱስ ሓቅኻ። ከመይ ኣለኻ ሕጂ? ደሓን ኢና፣ ይመስገን። ሕራይ ዝሓወይ፣ ሕራይ፣ መስገን ኣምላኽ፣ ደሓን። እግዚኣብሔር ይመስገን። ደሓን ኢና፣ መስገን። መዓሾ፣ ደሓን ወዓል በል። መርሓባ፣ ደሓን ወዓል። ደሓን ወዓል፣ ደሓን ወዓል። ጥዕምቲ ቡን ክገብር እየ። ከምኡ ሓይሽ ኢልኪ? እወ። ፕሊስ ዮርዲ፣ ሎማዓንቲ ክኸይድ እየ ተሃዊኸ ገለመለ ከይትብልኒ። በጃኺ ሰብ እደሊ ኣለኹ። ሕራይ ቲቲ መዓረይ። ምሽ ኣለኪ? ምሳኺ ከዕልል ከለኹ ስለ ዝወጸለይ ፍኹስ እዩ ዝብለኒ። በቃ ኺዲ ግበሪ። ንኣቑሑት ክተምጽእ። ስምዒ እስከ እስኺ፣ እንታይ ዓይነት ሰብ ኢኺ? ቁሩብ ክብረት ናይ ሰብ ኣይትፈልጥን? ዋይ፣ ኣታ ወደይ። ከም ሓንቲ መበለት ኣብ ኣፍ ደገ ዘዘው ኢልኪ ምስ ሰብኡት እናማትኪ ተዕልሊ? ንዓባ መልሰሉ ነዚ ዘረባ፣ ኣይጎረባብትን ዲና ግዲ? ማኬ ጎረቤት መረቤት፣ እንታይ እዩ ጎረቤት? ስምዒ ንስኺ፣ ኣነ ንሱን መዓልካ ሓደርካ ከም ዘይብልና ትፈልጢ እንዲኺ። ዋእ፣ ንስኻ ኢኻ እምበር ንሱስ ደሓን እዩ። ጅሪ፣ ወዲቕኪ ትድሓኒ? ኦሽ፣ ሓቂ እኮ ይዕበጥን እዩ። ንሱ መዓልካ እንዳበለካ እንዲኻ ግዲ ረጊጽካዮ ትኸይድ። ምሽሙሽ ተኾይኑ ደኣ ረጊጸዮ ሓልፍዎ። ዋእ፣ እንታይ ኣመሽሚሽዎ? መሽሚሹ እንታይ መላኣለይ ኢልካ? ተኾነ ተጸሊእዎ ይቐን እዩ፣ እዝግሄር መሓርካ ምበልካዮ። ካብኡ ሓሊፉሲ ስለምንታይ ምስኡ ትዛረብ ኢልካ ኣሎ? ስህ፣ ኣፈጨለ። ሚያ ዘይብሉ መልሓስ መሊእኪ እዩ። ኣይ፣ ደሓን ንሱስ። ደሓን መሓን ኣይትበሊ፣ ኣነ ነግረኪ ኣለኹ። ኣነ ዘይደልዮ ነገራት ኣይትግበሪ እብለኪ ኣለኹ። እሞ ንስኻ ስለ ዝጸላእካዮስ ኣነ ካብኡ ክርሕቕ? መንገዲ መዓልቲ ትርሕቅዎ። ኦሆይ፣ መገዲ ደቂቕ እውን ዘይረሓሓቕ ጎረባብቲ ኢና። ኣንቲ ከመይ ዝበሉ ጅማት ዝኾንኪ ሰብ ኢኺ? ቁሩብ ኣይትሕየኽን? ኦሆ። ግደፊ፣ ግደፊ። ኣብ ደይ ሰይጣነይ ከይተእትውኒ እብለኪ ኣለኹ። ሕራይ ቲቲ መዓረይ። ጥዕምቲ። ብጣዕሚ ይሃብኪ ወዲ። ዋእስተይ ባዕልሉ ኸዓ ኢሉ። ኣንቲ ወዲ ሓፍተይ፣ ኣብዚ ገዛ ዘይወፅእ ንፋስ እዩ ኣትዩ ዘሎ። ዝገበርኩ ተገበርኩ እኳ እዩ ምዃን ኣቢኒ። እንታይ ክትብል ኣለኹ ጓለይ? በቃ ከምዛ ዝብለኪ ሎሚ ሎሚ እሞ ዋላ ከም ሰብኣይን ሰበይትን ከማን ኣይንፋለጥን ኢና። በቃ ክንደይ ኮይኑ በቃ። እሞ ንስኺ ኸ ስቕ ዲኺ ትብሊ? ልዕሊ እዚ እንታይ ክደግመኪ ደሊኺ? ኣንዳ እሞ እንታይ ክብሎ? ዋ እንታይ ክብል? ሰበይትኻ ድየ ኣይኮንኩን ኣፍልጠኒ ትብልዮ ግዲ? እቲ ፍትሕን ገልጠምጠምን ዲኻ ጸሊአዮ? ኦ ሰብኣይ እንደሊኽን ጭሕምን ጸሊእክን ደኣ እሞ ደይከውን ቲቲ መዓረይ? ሰብኡት ከኣኒ ኣብ መወዳእታ በጺሖም ከም ዘይደልዩኻ ከፍልጡኻ እንተ ደኣ ደልዮም ከምኡ እዮም ዝገብሩ። ልዕሊኡ ናይ ጽልእን ንዕቀትን ምልክት የለን። እዋ። ወረ ንስኺ ኸ እንታይ ወሪድኪ እዩ ማዕረ ክንድዚ ነብስኽን ክብርኽን ተዋርዲ ዘለኺ? ሓደ ይፍልጠኒ በልዮ። ውይ፣ ሕራይ ንፋታሕ ጸገም የለን ተበለኒኸ? ኣንቲ ቲቲ ሓፍተይ፣ ከቢድ ሕማም እኮ ካብ ሞት ኣይሓልፍን እዩ። እንታይ ደኣ ኾንኪ? እሞ ካብ ሞት ኣይሓልፍን ኢልካ እኮ ስቕ ኣይበሃልን እዩ። ዋላ ተተመሰለልካስ ሕክምና ገለ ኢኻ ትፍትን። ኣብ መወዳእታ ምስ በጻሕካ ገንዘብካን ንብረትካን ተለኻኺምካ እንዳኣልካ ሞት ትጠፍእ እንታይ ዋጋ ኣለዎ? ኣቲ ዮርዲ፣ ክንደይ ክትጭክኒ ኢኺ? ስምዒ፣ ክትከብሪ እንተ ደኣ ደሊኺ፣ እዚ ኣነ ዝብለኪ ዘለኹ ግበሪ። ንመጻኢኽን ንኽብርኽን ሓሲበ እየ ኣነ ዝዛረበኪ ዘለኹ። ስድራይ ክጽውዕ ሓደ ይፍልጠኒ በልዮ። ውይ፣ ኣቲ እዞም ቆልዑት እዚኦም ሒዝካ እሞ። ቆልዑ? እዋ፣ ቆልዑ እሞ እንታይ ከይኮኑ? ኣብ ከምዚ ዓይነት ህይወት ዘይብሉ ገዛ ዶ ደኣ እሞ ክዓብዩ ይሓይሽ? ስምዒ፣ እኹል ሃፍቲ ኣለዎ። ጽቡቕ ቀለብ ቆልዓ ክገብረልኪ እዩ። ፍርቂ ናይዚ ንብረት እዚ ኸዓ ተመቓሊት ኢኺ ንስኺ። ብድሕሪኡ ደቅኺ ሰላም ጌርኪ ትዕቢ። እንታይ ኣምጽኦ እዚ ኩሉ? ውይ፣ በቃ ውድእ ውድእ። ሶሪ ቲቲ ሓፍተይ፣ ኣብ ዘይምልከተኒ ኣቱ ኣለኹ መስለኒ። ኣነ እኮ ኣማኽርኒ ስለ ዝበልክኒ፣ ከም መሓዛኺ መጠን ከኣ እቲ ንመጻኢኽን ንኽብርኽን ዝሓይሽ እዩ ዝበልክዎ የማኽረኪ ኣለኹ። እቲ ናይ ምውሳን ሓላፍነት ግን ንዓኺ እዩ ዝምልከት። ሶሪ። እሞ እንታይ ኾንኪ ደኣ እሞ ትኹሪ? ኣይኮረኹ፣ እንታይ ዘኾሪ ኣለኒ? ግን እዚ ትሕልፍዮ ዘለኺ ህይወትሲ ብጣዕሚ እዩ ዘበሳጭ። ይትረፍ ንስኺ እታ ትነብርዮ ዘለኽስ ንዓና ንሰምዖ ዘለና ከማንስ ይኸብደና። ኣነ ተዝኸውን ነይረ ሓንቲ ለይቲ ምሓደርኩ። ብኸምዚ ዓይነት ሰብ ዘይቁጸረሉ መንገዲ። ዋእ ሞይተ ድየ? ኣቲ ዮርዲ ሓፍተይ፣ ኣነ ዝገርመኒ ዘሎስ። ተኺልና ክስቕ በሊ። ትሕልፍዮ ዘለኺ ህይወት ዘገርም ጥራይ ደይኮነስ ዘስደምም እኳ እዩ። ኖ፣ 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 ኖ። ከምኡ ማለተይ ኣይኮንኩን። ሰብኡት ተጸሊኦምኻስ ብኹሉ ነገር ደይኮኑ ዝውጽዑኻ። እሞ ካብዚ ኣብ ልዕሌኺ ዝፍጽሞ ዘሎ ወጽዓ ዝኸፍእ እንታይ ኣሎ ድዩ? ክገርመኪ፣ ገንዘብ ፈጺሙ እዩ ዘየጉድለለይ። እኳ ደኣ ካብቲ ቅድሚ ሕጂ ዝህበኒ ዝነበረ ንላዕሊ ህበኒ። ኣየ ቲቲ፣ እንታይ እሞ ክንብል ኢና? ክትጽዕኖ ንዝደለኻ ኣድጊ ድዩ ፈረስሲ? መግቢ ወይ ቀለቡ ተውሕደሉ ዲኻ? እንታይ ማለትኪ እዩ? ወ፣ ከምኣ። ኣብ ልዕሌኺ ከም ድላዩ ቸይቸይ እናበለ ስቕ ኢላ ትቕበሎ ሰበይቲ ረኺቡ ደኣ እሞ እንታይ ደሊኺ? ከም እንስሳ ወስቕ ኢሉ መግቢ ቅርበልኪ እሱ ኸኣ። ኣቲ ዮርዲ፣ ሎምስ መሊስኪ እምበር ኣጨኒቕክኒ። ቲቲ፣ ከይተቐንዘኻ እኮ ዝሕከም ቁስሊ የለን። ዘረባይ ኣይትጽልእዮ እብለኪ ኣለኹ ኣነ። ህይወት፣ ህይወት፣ ህይወት ተጓዓዚ ኣብቲ ዝሓደሮ ዘመን።